ስለፍቅር ሲባል ስለጸካውራን ተሳስተናል ወል በተደጋጋሚ ዳይሬክተር ቅድስቲ ይልማ ልዕልእተን መዳርስታ ከድንቃት ዕዘቡኒ ኣለኹም መብዛሕቲ ሰብ ብፍላይ ድማ ሓበሻና ድርሰት ወይ ዛንታ ከድንቕ ይኻትርዮ ኣብዚ ንርድኦ ዘለና ዛንታ ወይ ድርሰት ካብ ድራማ ወይ ፊልም ብጣዕሚ እዩ ዝፍለ ኣዝያ መሳጢት ልቢ ወለዳዊት መጽሓፍ ፊልም ንኽትሰርሕ ኣብ ኢድ ሓደ ሕማቕ ዳይሬክተር እንተደኣ ኣትያ እታ ዝኻፍአት ፊልም ክትከውን ትኽእል እያ ሰላምታ ይረሳዕኩን ክቡራት ተኸታተልቲ ናይ ሎሚ ዛዕባና እቲ ናይ ካልኣይ ክፋል ትሕዝቶ ዘይኮነ ብዛዕባ ፍልሊ ዛንታን ፊልምን ከምኡውን ብዛዕባ ኣኸር ዓባይ ጌጋ ዘለዋ ሲን ዝረኣኽዋ ናይ እረኛየ ትንትንየ ፊልሞን የምሳኹም ዘለኹ ሰናይ ምክትታል ንእግረ መንገድና ኣብ ፓርት 1 ብዛዕባ ናይ ስቲዲካም ጣዕሚ ዘለዎ ቀረፃን ብቓት እቲ ካሜራ ኦፐሬተርን እናሰብሃልኩም ተኸታተሉ እንዳስባረርሽኝ አልቀርም ይሻል ነበር እና ታዲያ ከኔ ጋር እንዴት ነው ወርቅ የምትታረጋት ነው ተዘራ ባንከብላይ ወራማት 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 ባንከብላይ ወራማት ወልና ብዛንታን ፊልም እንመለስ አምስት ዓበይቲ ንዛንታ ወይ ድርሰት ናብ ድራማ ወይ ፊልም ንምጽራይ ኣብ ግምት ከኣትዉ ዘለዎም ድራማቲክ ናሬቲቭስ ኣለዉ ንሳቶም ቀዳማይ ስፔሲፊሲቲ ማለት ውስንነት እዚ ድማ ንገጸ ባህርያት ዕላማታት ህውከትን ግብርታትን ብንጹር ድሙቕን ጽፉፍን ኣገላልጻ ብምግባር ጽፉፍትን ተዘካሪትን ፊልም ዝገብር እቲ ካልኣይ ኢንፋሲስ ንብሎ ከምዚ ሙግላሕ ማለት እዩ እቶም እትመርጦን ገጸ ባህርያት ከባቢ ትሕዝቶ ወይ ቅርጺ እታ ዛንታ ብምጉላሕ እቲ ኦዲየንስ ብልክዕ ብዛዕባ ምንታይ ይዕዘብ ከም ዘሎ ንምርዳእ እቲ ሳልሳይ ኩሎት ንብሎ ኣቀማምጣ ፍጻሜታት ማለት እዩ ብጥንቁቕ ኣመራርጻ ፍጻሜታት ከመይ ጌርካ ንናይ ኦዲየንስ ኣቓልቦ ምዕባይን ምስሓብን ምግባር እቲ ራብዓይ ፐርስፔክቲቭ ንብሎ ማለት ርእየተ ዓለም እዚ ብናይ ኣየናይ ገጽ ባህሪ ርእየተ ዓለም እታ ዛንታ ትዝንቶ ከም ዘላ ብምንጋር ኦዲየንስ ምስ ኣየናይ ገጽ ባህሪ ክለግቡ ወይ ድማ ኣይደንቲፋይ ክኾኑ ማለት ወይ ክፍትውዎ ድዮም ክጸልእዎ ብዘየገድስ ምግባር እቲ ሓሙሻይ ድማ ቶን ንብሎ መንፈስ ወይ ሙድ እዚ ማለት ነታ እቲ ዛንታ ዘእንግድ ዘሎ ከባቢ ወይ ኣድማስ ሕግታትን መምርሒታትን ምቋም ይኸውን ኣሎ ማለት እዩ እዛ ቶን ንብላ ዘለና ሓንቲ ናይ ድራማቲክ ናሬቲቭ ኤሌመንት
ንሓደ ዛንታ ካብ ጥሩኡ ናብ ፊልም ዝቕይር ኢለመንት ንኽትርዳእ ሕልኽልኽ ዝበለት ስለ ዝኾነት ኣብነት ክንፈጥር ኢና ኣብ ቤት ማእሰርቲ ዓዲ ኣቤቶ ወይ ዒራ ዒሮ ወይ ሓሽፈራይ ወይ ኣለም በቃኝ ንበሎ ስፓይደርማን ወይ ባትማን ንነዊሕ ዓመታት ዝእሰሩላ እሞ ከም ተራ እሱራት ኣብ ግዜኦም ተፈቲሖም ክወፁ ከለው ኣርያ እትውድእ ፊልም እትሰርሕ ወይ እንተሰሪሕካ ቶን ወይ ሕጊ ኣድማስ ናይታ ፊልም ነቢራትሉ ዘላ ቦታ ተበላሽሎ ብኡ መጠን ድማ ብጣዕሚ ህይወት ዘይብላ ፊልም ትኸውናላ ማለት እዩ ነዞም ርእሰ ሓያላን ወይ ድማ ዞም ሱፐር ሁማንስ ንብሎም ዘለና ከም ስፓይደርማንን ባትማንን ከምዞም እሱራት ማለት እዩ መን እዩ ሒዙ ከኣስሮም ዝኽእል ስለዚ ሱፐርማን ዝበሃል ንዕኦም ከኣስሮም ዝኽእል ሓይሊ ዘለዎ ልዕሊ ናይ ወዲ ሰብ ሓይሊ ዘለዎ ካራክተር ኣቐዲንካ ከተቐምጥ ኣለካ ብከምዚ ድማ ቶን ናይ ፊልምኻ ተኣማኒ ይኸውን ማለት እዩ ኣብ ፓርት 1 ህየሳና ብዛዕባ ኮንፍሊክት ብሰለስተ ባእታታት ማለት ብኦብጀክቲቭስ ኦብስታክልስ ከምኡውን ስቴክስ ዝኾነ እዩ ኢልና ነርና ዳይሬክተር ቅድስቲ ይልማ ኣብ ምውዳእ ራብዓይ ሲዝን ሳልሳይ ኤፒሶድ መንግስቱ ብመስኮት ንልዕሊ 20 ገለን ዓመታት ዝተፈለየቶ ኣዲኡ ወይ ወላዲቱ ወጋየሁ ዝተዛረበቶ ዘረባ ሰሚዑ ልቡ ይትንከፍ እሞ ንድሕሪት ክምለስ ንዕዘብ ወይኔ ልጄን እኔ ልሰርቃት እኔ ደፈት ልበልልኝ ትንሽ ወድቆ መጫጫር ነው አላልኩሽም ምን ሆነ እኔ ልደፋለን እኔ ስርክት ልበልና ብዬ ወይኔ ልጄን ነው ተባልሽ እኮ አቤት ጭካኔ ወይኔ ልጄን እኔ ደፈት ልበልና ወይኔ ልጄን እኮ ጨካኝ ነኝ ትንሽ መጋጋጥ ነው ተባልሽ እኔ ልጋጋጥለት ሃይ መጋጋጥ እኮ ቀላል ነው ተረጋጊ ወጋዩ ተረጋጊ እያለ እኮ ነው ልብሽን ያምሻል ሃይ ተረጋጊ በእናትሽ አቤት ጭካኔ አብይ ከተወለደ ጀምሮ ትቼው ሳልሄድ አንድ ቀን ከቅፌ ሳይለኝ ሌላ ፍለጋ እዚህ ጥዬው ልሂድ አይታልሽኝ እኮ አገሬን ያመጣሽ የትም አጣልሽኝ ደህና ነው እኮ እያየሽው ነው አይደል ወጋዩ ልብሽን ያምሻል በእናትሽ ተረጋጊ እኔ ደፍታ እባክሽ እግዚአብሔርን አመስግኝ ልክ ተመስገን ካብዛ ዓባይ ፊልም ኩለን ሲዝናል ፊልምታት ዝጥቀማሉ ብዘይ ምኽንያት ንፕሎት ሪኳይርመንትስ ወይ ድማ ንምንዋሕ ፊልም ኦብስታክልስ ኤንድ ስቴክስ ዝበልናዮም ባእታታት ኮንፍሊክት ብምጥቃም ናብቶም ትሕቲኣ ዘለው ናይ ሲዝናል ፊልም ዳይሬክተራት ኢና ዝብሉ ግን ናይ ድርሰት እምበር ናይ ኢሌት ብቕዓት ዘይብሎም ክትምለስ ርአያ እቲ ምኽንያት ድማ መንግስቱ ንወላዲቱ ንምርካብ ዘጥፍኦ ሓይልን ግዜን ኣይረኣኽናን ቅድስ ከም ዝሞተት ድማ እዩ ዝፈልጥ ንሱ ንምንታይ ንዓ ገበነኛ ይገብራ ንሱ ዓለሙ ካሊእ እዩ በዚ ዝስበር ልቢ የብሉን ፒሪየድ ግን as smart as she is ቅድስት እታ ኣብ ፅርግያ ዝራኸቡላ ሰለስቲኦም ምስ ኦዲየንስ ዝፈጠረቶ ኢሞሽናል ኮኔክሽን ናይ ብሓቂ ዝድነቕ እዩ
ልጄን ሽፈራው ልጄን ድጋሚ አትወስዳትም። ልጄን የትም ይዛ አትሄድም ብያለሁ። ሽፈራው ልጄን ስጠኝ። ስሚ አንቺ ነሌ እኮ ሞተሻል። ተው እንደሱ ሞተሻል። የኔ ወድ ያልፈለግኩ ቦታ እኮ የለም። አባት እኮ ዞር በይልኝ እባክህ ንጌ ዞር በይልኝ። ሞተሻል አልኩሽ። ንገራታ ሞታለች። ልጄን በኔ ላይ ጠላት ያደረገው አንተ ነህ። ስማ አባቴ ተናገር እንጂ ሞታለች አይደል? አትንካብኝ ልጄን፣ የሽፈራው ልጄን አትንካብኝ። ረብን ልጄን አትንካብኝ። ሞታለች አይደል? ንገረኝ። ሞታለች አይደል? ሞታለች ብለኸኝ አይደል? አትንካው ልጄን፣ ሽፈራው ልጄን አትንካብኝ። ሞታለች ንገረኝ። ሞታለች። ሞተሻል አንቺ ነሽ። ሞታለች። መንግስትሽ ሲባል ስለ ጽድቅ አወራን ተሳስተናል። አንድ ላይ ብንሆንም ተለያይተናል። አጥተናል እውነት ነው ተቸግረን ብዙ አይተናል። የመጣነው መንገድ ያሳዝናል።